ናይ ሎሚ ጋሻና ናይ ኖሪት ኣብ ዳምባስ ሓርቲ ምስ ቀያሕቲ ዕምባባ ትነጥፍ ነይራ። ምዝላቕ ምስ ኮነ ብ1978 ንሜዳ ትወፅእ። ሽዑ ምስ ኩሎም ቶም መዛኖኣ ኣብ ትምህርቲ እያ ትዋፈር። ሽዑ ዝነበሩ እቶም ፍርዝን ፍርዝን ዝበሉ ቁሩብ ናይ ምውጋእ ድልየት ስለ ዝነበሮም ንታዕሊም ክወርዱ ደልዩ ስለ ዝነበሩ ንታዕሊም ትወርድ። ኣብ ድሕሪ 3 ዓመት ናይ ትምህርቲ ማለት እዩ፣ 1980 ተዓሊማ ኣብ ብርጌድ 77 ከዓ ተወዚዓ። ምክትል ተነንተ ለምለም መብራህቱ ትበሃል። ሳጓላታ ብኣርሕዶ እያ ትፍለጥ። የቐኒየለይ ስለቲ ዝሃብክኒ ዕድል ለምለም። 3 ዓመት ከዓ ኣብ ዝተፈላለየ ውግኣት ተሳቲፍኪ ተዋጊእኪ። ፍልይቲ ፍጻሜ ዘጋጥመትኪ ኣላ፣ ብኣ ክንጅምር ኢና። 1982 ሻድሻይ ወራር እዩ ዝጅመር። ዕለት 11 መጋቢት 82 ከዓ ዘጋጥመትኪ ፍጻሜ ኣላ። እስኪ ብኣኣ ክንጅምር ለምለም፣ ከመይ እያ ነይራ? ሕራይ ጽቡቕ። ኣነ እውን የቐኒየለይ ማና። መጀመርታ 77 ቦጦሎኒ 2 ቀዳመይቲ ሓይሊ እየ መጺኤ። ልክዕ ቁሩብ ክዛረብ ዕድል ተሂብክኒ፣ ኣብኡ ዝጸንሓኒ ብጾት፣ ኣብኡ ዝጸንሓ ብጾት ብሓቂ ክስገራ ዘይግበአን ዘውዲ በርሄ፣ ኣብርሃ ጽዮን፣ ቅዱሳን ኣለያ፣ ኣዛሚት ኣንጦንዮስ፣ እዚኣተን ካብ ነንሕድሕድ ልኡላ ተስፋይ ካብ ነንሕድሕድ ደይፈላለያ። ወይ ነዚኣስ ትበልጽ እንድያ፣ እዚኣስ ከምዚኣ እንድያ ኢልካ ክትፈልየን ዘይትኽእል ደቂ ኣንስትዮ እየን ጸኒሐናኒ፣ ጀጋኑ ደቂ ኣንስትዮና ጸኒሐናኒ። ልክዕ ንስኻ ሓድሽ ምስ መጻኻ እውን ኣብቲ ናተን መስመር፣ ኣብቲ ናተን፣ ልክዕ እቲ ናተን መገዲ ኢኻ ትሕዝ። ብፍላይ ንዘውዲ በርሄ መራሒት መስርዐ እያ ኣብታ እዋን እቲኣ ጸኒሓትኒ። ሕጂ ሕራይ ዕድል ክበኪ እየ፣ ቦታ ክበኪ እየ ንዐን ክትጠቕስየን። ሕጂ እታ ዕለት 11 መጋቢት 82 ናብ ቅንያት ሻድሻይ ወራር ዘጋጠመትኪ ነገር ኣላ እስኪ። ሕራይ እዚኣ እንታይ ደሓን ኣምጺኽያ ከም ክስታይ እምበር ብዙሕ ኣነ ግምት ኣይህባን እየ። ሕጂ ኣብታ ለይቲ እቲኣ እቲ ቦታ፣ ቦታ ናይ ራርሕ እዩ ዝበሃል፣ ቦታና እዩ ነይሩ፣ ድፋዕና እዩ ነይሩ፣ ንሕና ድፋዕ እዩ ነይሩ። ግን ንክልተ ለይቲ ገዲፍናዮ ወሪድና ነይርና፣ ብድኾነ ተፈላለየ። ሕጂ ኣምሓሩ ከም ደለናዮ ጥራሕ እየን ዝፈልጣ ነይረን። ደለና ከለናስ ከም ደለና ፈልጣ ነይረን። ናይ ኣጋጣሚ ናይ 2 ሰዓት 3 ሰዓት ፍልልይ ትኸውን፣ ነቲ ቦታና ከም ደለና ፈሊጠን ድፋዕና ብምሉኡ ሒዘንኦ። ሕጂ ንሕና ኣብ ካሊእ ኢና ቀኒና፣ እስር ትበሃል ቦታ፣ እሳ ቀዋሚት ቦታና እያ። ኣብኣ ምስ በጻሕና ድፋዕና ተታሒዙ ኣሎ። ድፋዕና ተታሒዙ ስለ ዘሎ ድፋዕና ከነምልሶ ኢና ይበሃል። ሕራይ ኢልና እንዳሰሓቕና ተሰሪዕና ኣብዚኣ ንጓዓዝ። ኣብዚኣ ለይቲ እዚኣ ግመ ነይሩ። እቲ ግመ ብጣዕሚ በጥ ዝበለ ግመ፣ ብርቱዕ ግመ ማለት እዩ። ምስኡ ከዓ ማይ ነይርዎ ዒፍ ዒፍ ድብል። ሕጂ ኣብኣ ቀስ እንዳበልና ድምፂ ከይትገብር ኣብታ ድፋዕ በፂሕና። እታ ውሽጢ ድፋዕና ኸናለ ዝተኳዓተ መዕቆቢና ግን ኣይበፃሕናዮን። ሒዞንኦ ኣለዋ ንሳተን ማለት እዩ። ልክዕ ኣብታ ደረታ ምስ በፃሕና ጠጠው ንብል። ግመ እዩ፣ ማይ እዩ ምስኡ ጀፈፍ ድብል። ልክዕ ኣብኣ ምስ በፃሕና ሕጂ ጠጠው፣ ጠጠው በል ይበሃል፣ ጠጠው ንብል። መራሕ ጋንታና ወዲ ቦኽረ፣ ሳርያም ሽሙ ወዲ ቦኽረ፣ እንታይ ይብል? ጠጠው፣ ጠጠው ንብል እሞ ጽግዕ ኢልና እስከ ብደለኻ ይበሃል። ነዚ መራሕ መስርዕና ወዲ በላይ ኢሉ፣ እስከ ክልተ ሰብ ሒዝካ ቁሩብ ሕልፍ ኢልካስ ገለ እስከ ድምፂ ገለ ክስታይ ግበር ፈትሽ። ይብሎ፣ ፈትሽ ይብሎ። ሕጂ ንዓይ ኣርሕዶ ብንያምን ኢሉ ጽውዓና፣ ብቐጥታ ነርክቦ ነዚ መራሕ መስርዕና። ብግስ ምስ በልና ከምዚ ንእሽተይ ቁልቁል ኢና ረኺብና መስለኒ፣ ኣይተፈለጠህናን። ከምዚ ንቑት ኢልናስ ንእሽተይ ከድና። ኪድ ተበልና፣ ኣነ በዛ ነብሰይ ቁሊሕ ተበልኩ፣ ሰብ ድየ የለ። ሰብ የለን። እዞም ምሳይ ዝጸንሑ ብጾተይ ደኣ ናበይ ከይዶም? የለውን። ሕጂ መልሸ ካብታ ነበርኳ ምልስ ኣይበልኩን። ቁርብሲ ስጉም ኣቢለ ሓደ ኣይረኣናየንን ንሕና። ብልክዕ ኣይረኣናየንን። ዋላ እቲ ሓይልና ዘላቶ እቲ ተጸጊዕና ጠጠው ኢሎም ድገደፍናዮም ብምሉኡ ኣብኡ ደለዉ እውን ኣምሓሩ እዮም ደለዉ። ኣይተረኣዩን ግን። ንሕና ሕጂ እዞም ሰለስተ ሰብ ኣበይ ኣለና? ኣብቲ ማእከል ኣለና። ከምዚ ማእከል ዕምዲ ጸላኢ ዕምዶ ትመስል ኣብ ማእከል ጸላኢ ኣለና። ኣይፈለጥናን። ንሕና ኸ ሰለስቴና ኸ ተጣፊእና። ድሓር ከም ገለ ይርኡ እሞ ሓደ ነዊሕ ሰብ ርኢ። ሕጂ ወዲ መስርዕና ኣቦይ ማይ በለ ንብሎ ሳጉ ይሪኦ። ንሱ መሲልኒ መቸም ከም ሰብ መሲልኒ። እዘን ካልእ ኣምሓሩ እልቢ ዘይብለን ኮፍ ኢለን ናብዝን ናብዝን እየን ከኣ እቲ ድሕልዋ ማለት እዩ። ገሊአን ናብዚ ይሕልዋ፣ ገሊአን ናብዚ። ድሓር ኣይተረዳእንን ሽዑ። ዋላ እቲ ከምኡ ክብለንሲ ሽዑስ ኣይረኣኾንን። ንዕኡ ግን ዋ፣ እዚ ወዲ መስርዕና ደኣ ቤን ደኣ ጎዮም ቀዲሞምና ኢለስ ተጠራጢረ። ኣቦይ ማይ በለ ዲኻ? ኣቦይ ማይ በለ እብሎ ሕጂ ቀስ ኢለ። ነቲ ጦር ሰራዊት። ነቲ ጦር ሰራዊት። ንሱ ኸኣ ኣብታ ጥቓ እግረይ ደሎ ነዊሕ ኢኻ ክንዱእ ድኸውን። ምጽእ ኢሉ ቅርብ ኢሉ፣ "ምን ትላለሽ?" ይብለኒ። ሕጂ ኣነ ከም ቋንቋ ኣምሕርኛ ድበሃል ኣነ ኣይፈልጥን እየ። ዋላ ኣተዓባብያይ፣ ገጠር እየ ዓብየ፣ ኣይፈልጥን እየ እቲ ኣምሓራ ድበሃል ቋንቋ ሲ። ወላ እቲ ዕድሜኹ እውን ንእሽተይ ነይርኪ። ኣይፈልጦን እየ ኸኣ እቲ ኣምሓራ ድበሃል ቋንቋ ንመጀመርታ እየ ድሰምዖ። ሽዑ ግን ሳክት ኣብ ኣፈይ ጸኒሓትኒ ስቕ ኢለ ርእያ ቢለ ኣሆ ኢለ መሊሰሉ። ድሓር ጥምት ተበልኮ እዚ ኣምሓራ ጫማ ናይ ኣምሓሩ ልክዕ ኣብቲ እግረይ። ቁሊሕ ተበልኩ ኣምሓሩ መሊአን። ክሃድም መሪጸ። ክሃድም በታ ድመጻኽዋ ህድማ ንሃድየይ ክሃድም ኢለ ብደለኒ ዓቕሚ ሃዲመ። ሕጂ ንሳቶም እንታይ ይብሉ ብምልኦም፣ "ወንበዴ፣ ወንበዴ!" ባየን ኩለን ሲ ክስታይ እየን። ኦፕሬተር። ሬድዮ ገለ መለ ተሰከማ እየን። ሕጂ ንሳተን ብቐጥታ ከለዋ ብረተን ዕምር ኣቢለን ኣብ ምትኳስ እየን ዳኣትዋ። ናባይ ሽው ኢለ ምስ ኣተኽወን ሲ ዲሓሰብኮን ከምዚ ኢለ ህሩግ ምስ ኣልክወን ንሰን ከዓ ብሙልአን የዕምራ። ኣነ ከዓ ኢደይ ኣብ ቃታ እያ ደላ ይትኩስ። ሰን ትኩሳ ኣነ ይትኩስ። ካዝና ትውድኣኒ ሕጂ ንዓይ። ካዝና ስለ ተወድአኒ ንኽቕይር ግዜ ይብለይን። ክጎይ ኢለ እንደገና ንእሽተይ ስጉም ኣብል። ልክዕ ይሃርማኒ፣ ኢድ ብኢድ እዩ። ሕጂ ኩለን ሃሪምናን ዋላ ኹና ዋላ ገለ ብድኾነ ወዲቐ። ኣብ ምንታይ ከም ተሃረምኩ እኳ ኣይፈለጥኩን። ሓቂ ሓይሽ እቲ መጀመርታ ብረተይ እውን ጫሕ ኢላ ካባይ ንእሽተይ ፍንትት ኢላ ስለ ዝወደቐት ናፍታ ብረተይ ደላታ ከንፋሖኽሲ ፈቲነ። ድሓር ምንፋሖኽሲ ኢነ። ጋሬት ሃሪመ ማለት እዩ። የእዳወይ ግን ክልቲአን ጥዑያት። እዚ መሓራይ፣ ሓደ መሓራይ መጺኡ ነታ ብረት ካባይ ጫሕ ኢላ ቁሩብ ፍንትት ኢላ ስለ ዝወደቐት ወንበዴ ኣቑማላሚ ኢሉ ነታ ካላሽነይ ኣልዒሉ ወሲድዋ። ሕጂ ዒረ ነይራ፣ ኣብታ ጥቓይሲ ከምዚ ዓባይ ዒረ ግርፍዕ ድበለት ዒረ ነይራ፣ ኣብታ ጥቓ ዒረ እየ ወዲቐ። ነዛ ዕጥቂ ኣብ መዓንጣይ ደላ ፍታሕ ኣቢለ ነዘን ክልተ ቡምባ ኣውፃእ ኣቢለ ነታ ዕጥቀይ ከዓ በታ ዒረ ከይረኽብ ኣይለ እየ በኋላ እቲ ሓሳበይ እውን ብኣስ ድርብይ ኣቢለ እየ በታ ዒረ። እንዳሓንከስኪ ክትከዲ ገለ ይትኽእልን ኢኺ። ሕጂ ከንፋሖኽ ኢለ ፈቲነ። መጀመርታ ኣብ ምንታይ ከም ተሃርምኩ ኣይተረዳእንን። ገጸይ ጥራሕ ተሃረምኩ ይመሲልኒ። ድሓር ምንፋሖኽ ስኢነ፣ ኣእጋረይ ከም ተሃረምኩ ፈሊጠ። ድሓን ብጾትና እንተሃጀሙ ጽቡቕ፣ ተዲሃጀሙ ኸዓ ጸገም የለን። እንቋዕ ኣነ ኢደይ ኣይተሃረምኩ። ቡምባ ኸዓ ኣለዋና ክልተ። ጸገም ድበሃል የለን። በቃ ኣብ ከምዚኣ ጠጠው ኢለ ኣብኣ ስቕ ኢለ ከምዚኣ። ሕጂ ገለ እንታይ ይጽበ ነይረ ኣነ? ኣምሓሩስ በዚ ብዝሕ ኢለን ክልተ ሰለስተ ኣርባዕተ ተድመጻኒ። እታ ርእሰይሲ ከምኡ ጥራሕ ትሓስብ ነይራ። እታ ሓንቲ ቡምባ ከምኣ ጌርካ እንተለኪመስ፣ እታ ሓንቲ ከዓ ኣላሃኒ መሕለዊት ነብሰይ ኢለ ቀሲነ ዋላ ሓንቲ ኣይኮንኩን። ሕጂ ስለምንታይ? ማህረምትኺ ምንታይ ምንታይ ነይሩ? ሽዑ ክልተ እግረይ ተሃሪመ፣ ኣብዛ ናይ ጎነይ ከዓ ሰለስተ ጥይት ብሓንሳእ ክስታይ ኮይነ ተሃሪመ። ሰለስተ ገጽኪ? ጥይት እየን ሃሪመ፣ ገጸይ ከዓ እዚኣ። ደሓር እቲ ቁሩብ ጽንሕ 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 ምሰለ፣ እቲ ዛሕሊ ኣሎ፣ እቲ ማይ ኪፍ ኪፍ ድብል፣ እቲ ግመ ኣሎ፣ ኣስናነይ ደሓር ተላጊበን ማለት እዩ። ክንቀሳቐሲ ክዛረባስ ኣይትኽእልን እያ ማለት እያ እታ ስነይ። ክልቲአን ተላጊበን። ብድሕሪኡ ኣነ ልክዕ ኣብታ ትሕቲኦም ኮይነ ከምዚኣ ኢለ እየ ዝሪኦም። ኣብታ ልዕለይ ኮይኖም ሶ ኢሎም ይዋግኡ ጋንታና። ብደለዎም በቃ እቲ ውግእ ይዋግኡ፣ ብደለዎም እዋግኡ። ኣብታ ኣነ ኸ ልክዕ ኣብታ ትሕቲኦም እየ ነይረ። ሕጂ ተስፋ ከም ሰብ ከዓ ዋላ ሓንቲ እዛ ደልኮ እዛ ኢደይ ጥዑያት ብምዃነን ኣይ ዝኾነ ሲ ኣይተሰማዓንን ማለት እዩ። ድሓር ድሕሪ ሰዓት ይኹን ዋላ ድሕሪ 2 ሰዓት ይኸውን ልክዕ በታ ደለኽዋ ተነቒቶም ይመፁ። ኣብኣ ወዲቐ ጸንሖም ብእዳወይ ክሳይ ድገብር ጣጣ ኣቢለ ከምዚኣ ገይረ ምስ ኣበልኩ ኣላ ኣላ ኢሎም ተሓጒሶም ካብኣ ኣልዒሎም ሓኪሞም ቀዳማይ ረድኤት ክልተ ደቂ መስርዕ እዮም ዝስከሙኒ። ሓደ ሃብተኣብ በረቐ፣ በረቐ እኳ ባህላዊ ጉዳያት ኣሎ። ክልቲኦም ደቂ መስርዕ እዮም ተሰኪሞም ንኸይድ። እንዳወረድና ቁልቁል እዩ፣ ማይ ተርኪሱ እዩ፣ ሸተት ኢልና እንደገና ኣብኡ ኩላህና ንወድቕ። እቲ ባሬላ ኣብቲ ተሪፉ፣ ኣነ ኣብቲ ከምቲ ተሪፈ። ጸዲፍ። እሳቶም ክልቲኦም ከዓኒ ልሕፅሕፅ ኢሎም ኣእጋሮምን ገለ መሊኦም ከዓኒ ደም ንደም። ደሓር ማህረምትኺ ከዓ ኣዝዩ ከቢድ እዩ። እወ። ኣብ ገዛ ከፊትኪ ዝረኣኽ እወ፣ ንኹሉ ደሓር ብጣዕሚ እዩ ግደፍ ደስ እዩ፣ ዝብለካ። ግና እዩ። እወ። ሕጂ እንታይ ይብሉ? ስማዕ እስከ ይብሉ። እንታይ ንግበር እሞ ብኸመይ እሞ ንጥመራ? ቢንያም ተሰዊኡስ ሕጂ ከዓ ኣርሕዶ ከይስዋእ ይብሉ። ቢንያም ከም ተሰውአ ሕጂ ኣብዚኣ ሰምዕ። ኩሉ ሓንጎለይ ሙሉእ እዩ። ማለት ሲ እሰምዕ ኩሉ ነገር ሲ ምልእቲ እየ ዋላ ሓንቲ። ሕጂ እቲ ቢንያም ምሳይ ዝኣተወ ሸዓኣ ተሃሪሙ እዩ። ሸዓ ሰዊኡ ማለት እዩ። ልሒፆም ምስታ ባሬላ ኣላጊቦም ኣብዚኣን ኣብዚኣን ጥምር ኣቢሎም ተሰኪሞም ሒዞምኒ ኸይዶም። መዓስ ኣቲኺ ሕክምና? ሕጂ እቲ ሽዑኡ እንዳበጠሉና ኣብቲ እግርኻ ስለ ዝኾኑ፣ በዓል ኣብርሃም ድርማስ ጓል ሴፉ ኣስመረት እዮም ነይሮም። ብጣዕሚ ተሓኪመ፣ ኩሉ ነገር ተጀኒነ ተሓኪመ። ካብኣ ተሰኪሞምኒ ሙሉእ መዓልቲ ክኸዱ ውዒሎም ልክዕ ሰዓት 6 ጽልግልግ ክትብል ኮላ ሕክምና እንዳበርጌድ። 12 ሰዓት ተሰኪሞም ልክዕ፣ ከይዱ። ልክዕ። ፀሓይሲ ጽልግልግ ኢላ፣ ጽልግልግ ኢሉ ጸልሚት ናብ ምጽልማት ገጹ ልክዕ ሸዓ ኣትያ ኣነ። ሕክምና። ተሰኪሞምኒ እዞም ክልተ ሰብ ሙሉእ መዓልቲ ተሰኪሞም ውዒሎም ማለት እዩ። ሕራይ። በቃ። ለምለም ሽዑ ናይ 4 ወርሒ ጥንሲ ነይሩኪ። እወ። እቲ ተወጊእኪ ምስ ወደቕኪ ብዛዕባ እቲ ዕሸል ኣብ ከብድኺ ዘሎስ እንታይ በልኪ? እወ። ዋላ ሓንቲ ኣይበልኩን። ልክዕ ናይ 4 ወርሒ ጥንሲ ነይሩኒ። ኣብቲ እዋን እቲ ዋላ ሓንቲ ይስምዓካኒ። ከመይ ደ ይስምዓካ? እቲ ዘለኻዮ ወዲቕካዮ ዘለኻ ኣብ ማእከል ጸላኢ ጥራሕ እቲ ርእስኻ እንታይ እተሓሳስባኻ ብኸመይ ለኪመ ከመይ ክሃጅሞም ክወፅእ ድየ ዋላ እንታይ ኢልካ እቲ ርእስኻ ኣብ ከምኡ ስለ ዝኾነ እቲ ብዙሕ እቲ ጥንሲ ገለስ ዋላ ሓንቲ። ደስ ክብል። በዓል ቤትኪ እውን ኣይነገርክዮን? ኣይነገርኒ። ጥንስቲ ምዃንኪ? እወ። እንተኾንኪ ዘይነገርክዮ? እንተ ነጊርካ የውርዱኻ እዮም። እንተ ነጊርካ ኣይውዕሉኻን እዮም፣ ኣይሕድሩኻን እዮም፣ ንድሕሪት እዮም ዝሰዱኻ። ሕጂ እቲ ውግእ ዝነበረ መቀረራብ ዝነበረ ናይ ሻድሻይ ወራር ከዓኒ ቁሩብ ክስታይ ኩን ድበለ ክብድ ድበለ እዩ ነይሩ። ሽዑኡ ብዙሓት ካብ ክፍልታት ከቲቶም መፁና። ሰብሲ ናይ ብሓቂ ድዕለቕለቕ ድነበረ እዩ። ሕጂ ኣይትቕበሎን ኢኻ ብሓፂሩ። እቲ ጥንሲ ድበሃል ዋላ ከዓ ደይስምዓኒ ከዓ ድነበረ ኣይትቕበሎን ከዓ። እወ፣ ሕጂ ስለ ዝሓለፈ ቀሊል ይመስል ከምዚ እወ። ትብልዮ፣ ካብ ምሕኩልትኺ ንታሕቲ ኣብ ከብድኺ ኩሉ ማህረምቲ ነይሩኪ። ብእግሪ ክትንቀሳቐስ ይትኽእልን ብዘይካ ኣእዳውኪ ጥዑይ ኣይነበረን። ናይ 4 ወርሒ ጥንሲ ኣብ መንጎ ጸላእን ኣብ መንጎ ውግእ ብጾትክን ተቐርቂርኪ፣ ሕጂ ክትሓስቦ ከለኻ ቀሊል መስር እምበል ቀሊል ኣይኮነን። መጥባሕቲ ገይሮም ግን ጥይት ኣውፂኦምልኪ። ነብሰ ጾር ምዃንኪ ግን ኣየለለዩን። እንታይ እዩ፣ ከመይ እዩ ነይሩ እስኪ? እዚኣ ዋላ ክስታይ እየ ክኸውን እየ ኣነ ንባዕለይ እስሕቐላ እየ። እዚኣ ሲ ወዲ ተወልደ ዓማ ድብሎ፣ ወዲ ግርማይ ድብሎ ምሳና ነይሩ። ሕጂ መራሕ ጋንታ እዩ፣ ብጣዕሚ ኢና ንፈትዎ። ኣይንደፍሮን ከዓ ከም ሰብ። ሕጂ እሱ ከዓ እግሩ ተሃሪሙ ጀሶ ገይሩ ካብ ዚኣቱ ብሓንሳእ ኣብ ሓንቲ ቴንዳ ኢና ነይርና። ቴንዳ ሽዖላ ትበሃል። ድሕሪ 2 ወርሒ ገለ ምስ ገበረ፣ ምስቲ 4 ወርሒ 6 ወርሒ ኮይኑስ ቁሩብ ተፈሊጡ ኣሎ፣ ተኸብደይ ገጂፉ ኣሎ ማለት እዩ። ድሓር ክእል ኣተ ኣርሒ ዶ ብለኒ። ሕጂ እቲ ዘረብኡ ክስታይ ኮን ንበለ እዩ። ሃይ ኢለ፣ "ይሄ ወዲ ግርማ" ይብሎ። "ከብድኺ ተነፊሑ ኣሎ" ኢልኒ። ስቕ እብል። "እዛ ናይ ጎኒ ማህረምቲ ዓፅሚ ስባር ኣትዩካ ከይከውን። ኦይ፣ ክነግራ ነዛ ሓኪም" ኢሉ ኸይዱ ምርኩስ ልዒሉ ንግስቲ ሽማ ሒዝዋ መፂኡ። "ይሄ ከመይ ሓዲርኪ ለምለም? ፅቡቕ። እንታይ ይስምዓኪ? ዋላ ሓንቲ?" ናይ ምሸት ሰዓት 6 ክልተ ባሬላ ሒዞም ክልተ ብፆት ክሰደልኪ እየ። ክሳይ ራጂ ክትገብሪ እያ ትብለኒ። ሓራይ ሒዞም ንኸይድ። ሕጂ ኣነ ተሰኪሞም ንኸለዉ እንታይ ይብል ነይረ? ሕጂ እዛ ጥንሲ ተፈሊጣ ፈለጥ ኢለ ግን ዋላ ሓንቲ ይፈለጥ ኣልፍለጥ ኢለ ስቕ ተራእየ መፅየ። ንግሆ ትመፅእ እዛ ሓኪም። "ይሄ ለምለም ከመይ ሓዲርኪ?" "ፅቡቕ" ብላ። "ሕራይ እዛ ናይ ትማል ራጂ ድገበርክያ ኣብ ላዕሊ ጥይት ኣለሃኪ። ሕጂ ናይ ከባቢ መደንዘዝ ወጊእና ጥይት ስለ ደላ ፅባሕ እንጌራ ኣይትብልዒ ክነውፃ ኢና።" ሕራይ ጥንሲ ተፈለጠት። ኣብ ከብድኺ እያ ግን? ኣብ ከብዲ ኣላ። ልክዕ ከምታ ድበለታ ናይ ከባቢ መደንዘዝ ገይሮም ልክዕ ኣብዚኣ እያ ጥባሕ ኣቢሎም ኣውፂኦማ ጥይት። ዕድለኛ ቆልዓ እዋ። ማለት እዩ። ድሕሪኡ ሓሪስኪ ኣብ 17 እዚ ህፃናትን ሓራሳትን ዝዕቁባሉ 3 ዓመት ኣብኡ ፀኒሕኪ፣ ኣብ ናደው እውን ኣርኪብኪ። ሽዑ ንሽዑ ከዓ መራሒት መስርዕ ኮንኪ። መራሒት መስርዕ ኩናት ምረት ፅንኩር እዩ ክትመርሒ፣ እዚ ቀሊል ኣይኮነን። ኣብ ዘረባኻ ከዓ እንታይ ሰሚዐ፣ ደቂ ኣንስትዮ ሓለፍቲ ከለዋ ዝመፁ ሓደስቲ ተዓለምቲ ጓል ኣንስተይቲ እንተ ደኣ ኮይና ሓላፊቶም ሽዑ ንሽዑን እዮም ገጥ ዝብሉ ዝብል ኣዘራርባ ነይሩ። ከመይ እስኪ? ሕጂ ስለምንታይ ከምኡ ኢልክኒ? እወ፣ ልክዕ ኣለኺ። ሕጂ እንታይ ድዩ ገለ ፍሉይነት ሲ ይህልወና እዩ። ኩሉ ግዜ እተን ደቂ ኣንስትዮ ብልክዕ እስኻ ሓላፊ እንተኾንካ ዋላ ሓላፊ ኣይትኹን፣ እታ ጓል ኣንስተይቲ ዘላቶ ኩሉ ግዜ እቶም ሓደሽቲ ይመፁ፣ ነብስኻ ባእለ፣ ክዳንካ ተሓፀብ፣ ክዳንካ ሕፀብ፣ ጨጉርኻ ኣፅርዮ። እዚኣ ብላዕሊ ክስታይ ኣላ ከምዚ ከመደ ኮይንካ ቁሩብ ስንያድነትካ ኣላ። ሕጂ ብከምዚ እቲ ፅቡቕ ነገር ሲ ኣሎ ኩሉ ግዜ ማለት እዩ። ደቂ ኣንስትዮ፣ ናይ ደቂ ኣንስትዮስ ብምንታይ እሞ ገሊፅካ ኣይውዳእን እዩ። ናይ ደቂ ኣንስትዮ ክትገልፅ እንተኾንካ ብዙሕ ግዜ ክትረክብ ኣለካ ናይ ብሓቂ። ሕራይ። እዚ ኩሉ እዚ ከዓ ስለምንታይ ኣብ ዝለዓለ ደረጃ ክንበፅሕ ባይታ ረኺብና ኢና ንሕና? ሳላ ሓለፍትናን ተጋደልትናን ባይታ እንድሕር ኣንፂፎምልካ ናይ ብሓቂ ካብ ዓቕሚ ንላዕሊ ደሓሊሉካ ኣጆኺ ድብሉካ እንተኮይኖም እስኻ ከዓኒ ካልእ ዋላ ሓንቲ ዕላማ ይብልካን። ምውጋእ ጥራሕ እዩ፣ ምግዳል ጥራሕ እዩ፣ ፅቡቕ ነገር ጥራሕ እዩ። ኩሉ ከምኡ ፀንሓካ ንስኻ ከዓ ልክዕ ንከምኡ ሒሽካ ከዓኒ ብደለካ ዓቕሚ ከዓ እሱ እዩ እቲ ውሽጥኻ ብምሉእ እቲ ውሽጥኻ ንሱ እዩ። ከምኡ ፀንሓካ ልክዕ ከዓ ኣብኡ ኢኻ ትኣቱ። ሽዑ መፂእካ ኣይኮንካን ተጥርዮ፣ ኣብኡ ስለ ዝፀንሓካ እዩ። ሕጂ ንዕኦም ሒዝካ ባይታ ህቡኻ፣ ባይታ የንፅፉልካ፣ ኣጆኺ ብሉኻ፣ ካብ ዓቕሚ ንላዕሊ ይከናኸኑኻ። ካብኡ ንንዮ እሞ እንታይ ኣሎ እዩ? እዚ ባይታ እዚ እንዳሃቡኻ ኣብ ዝለዓለ ደረጃ ንክትበፅሕ እንዳሓብሓቡኻ ንስኻ ከዓ ድሕር ትብለሉ መንገዲ የለን። እቲ ባይታ ንሱ እዩ። ሕራይ ወሳኒ እቲ ባይታ ምህላው እዩ። ሕራይ ፅቡቕ። ኣብ ዓዲ ዕለ እውን መራሒት ጋንታ ኮንኪ ኣትዩ ከለኺ ኩናት። ሕጂ ኣነ ክሓተኪ ዝደሊ እታ ኣቐዲምካ ኣብ መእተዊ ኣምፂኽየን ዝነበርኪ ነጥቢ ካልእ ግዜ ክበኪ ዝበልኩኺ፣ ኣብ ናደው ይኹን ኣብ ካልእ፣ ብኣጠቓላሊ ደቂ ኣንስትዮ እስኪ ጀጋኑ ነይረን ትብሊ እንተ ደኣ ኮይንኪ እስኪ ምስክርነት ክሃቢ። ጽቡቕ። እንታይ ይኽሪ ኢኺ? ሕራይ። ከመይ ነይሩ ተረአን? ሕጂ ኣብታ ናይ ዓንተ ወይ ክምለስ፣ እሳተን፣ ኣብታ ሓይሊ ምስ መጻኹ ኣነ በዛ ነፍሰይ ልክዕ እዚአን በዓል ዘውዲ በርሄ፣ ኣብርሃ ጽየን፣ ልኡላ ተስፋይ፣ ኣዛሚታ ኣንጦንዮስ፣ በዓል፣ እዛ ዘብጢ ደሃብ፣ መኣዛ ጓል ማማ እየን ጸኒሐናና። ካልኦት እውን ኣለዋ፣ ግን ንኹለን ክትጠቕሰን ግዜ ድሓን ከይከደና ናይ ኩለን ሓደ ዓይነት ስለ ዝኾነ እዚአን ሰባት እዚኣተን ፈላሊኻ ክስቶስ ከምዚ እንድያ፣ ክስቶ ከምዚ እንድያ ትብለን መገዲ ዋላ ሓንቲ ይብልካ። ሓደ ዓይነት ካብ ነንሕድሕድ ደይሰናነፋ ኣዝየን ሓያላትን ብሉጻትን ብጾት እየን ንዓይ ጸኒሐናኒ። ንስኻ መጺኻ እውን ኣብቲ ናተን መገዲ ኢኻ ትኣቱ። ባዕሉ እቲ መድረኽ ስኸምኡ እዩ፣ እቲ መስርሕ ስኸምኡ እዩ። ሕጂ ንምሳሌ ዘውዲ በርሀ ንዓይ መራሒት መስርዕ እዩ ነይራ። ዘውዲ ንመስርዓ፣ መስርዕ ብሬን እያ እታ መስርዕና፣ ኣብ ኣርባዕተ፣ ኣብ ሓሙሽተ ጉጅለ ድፋዕ ብርቱዕ እዩ ድኩዓት ነይሩ ሽዑኡ። ክኩዕት ከለዉ ኣብታ ሓንቲ ትኩዕት ኩሎም ከዓ ይስሕቁ፣ ኩላህና ንስሕቕ። ኣብኦም ኩዕት ኣቢላ እዛ ርእሳ ተዓሚማ እንደገና ኣብቶም ሓደ ጉጅለ ትኸይድ። ኣብኦም ከዓ ከምኣ ገይራ እንዳሰሓቐት ኩዒታ ኩዒታ እንደገና ኣብታ ሓንቲ ጉጅለ ትኸይድ። ብኸምዚ ዋላ ሓንቲ ብኸመይ እሞ ነዚኣ ሕሉፍ ሓሊፎም እንታይ ኢሎም ዝፅውዕዋ ነይሮም? ሓረስተይቲ ይብልዋ ነይሮም። ሳጓ ኩሉ ግዜ ርእሳ ምስ ተዓመመት እያ። ብድሕሪ እዚ ከዓኒ ካብዚ ደየበለ ከዓ ውግእ እውን መፂኣ ማለት እያ። ኣብዛ ውግእ ዋላ ሓንቲ መጀመርታ ክንብገስ ከለና መራሒ ጋንታና ሻባይ ወዲ ገብረ ድብልዎ ነይሩ። ቆሺ ዕቋር ንብሎ ካልኣይ መራሒ ጋንታ ነይሩ። ዘውዲ ተጠንቂቕኪ ተዋግኢ፣ ምውጋእ ደይኮነስ ኣዋግኢ ሓደራ ኢሎም። ሕራይ ኢላ እልል እንዳበለት መስርዕ ደርክባ የለ፣ ጋንታ ደርክባ የለ። ደድሕሪኣ ተመሊሽካ ንዓኣ ከተርክብ። ኣብዛ ቀዳመይቲ ውግእ ኣነ ተዋጋእኩላ ማለት እዩ። ካብዚ እንታይ ትመሃር? ትደዲ መፀ ሰብሲ ወድኹን ጓልኹንሲ እንታይ ኢኻ ክትመሃር? ጽቡቕ ጥራሕ ኢኻ ትመሃር። እወ፣ ንዓኣ ስለ ትርኢ። እወ፣ ናይ መጨረሽታ ጽቡቕ እስኻ እውን ሓያል ክትከውን፣ ንፉዕ ክትከውን ዋላ ሓንቲ። ስለዚ እዞም ብጾት እዚአን ብኸምዚ ስለ ዝጸንሓና ካብ ነንሕድሕድ ደይበላለጻ፣ ክስቶስ ከምዚ እንድያ ወይ ክስቶስ ከምዚ እንድያ ኩለን ካብ ነንሕድሕድ ድገዳ ስለ ዝጸንሓና ልክዕ እዚአን ብኸምዚ ዓይነት ጀጋኑ ብጾት ኩለን እዚአን ስዋኣት እየን። ምስአን እውን ኣብታ ሓንቲ ሓይሊ ለተኺዳን ሓረውያ ንብላ ሳጓ መራሒት ጋንታ ድነበረት። ዕድል ክንህብ ዶ ናይ ቴሌፎን? እወ፣ ሕራይ። ሄሎ። ሕራይ፣ እታ ዝጸንከረት እትብልያ፣ ዝጸንከረት እትብልያ፣ ናይ ብሓቂ ከምዛ ኲናት እዚኣ ተስካሕክሐኒ የላን ትብልያ? ጽቡቕ። እታ ዝጸንከረት ድብላ ኣነ ኣብዛ ናይ መዛዘሚት ናይ ናጽነት እያ። ኣብ ገድላዊ ህይወተይ ከባድ ኢለ ከም ሰብ ትስምዓኒ ኣብ ውሽጠይ ኣብዛ ናይ ደቀ ምሓረ ኣብኣ እያ። እንዳ ቁልቋል ናይ ደቀ ምሓረ መጀመርታ ንሕና ሓደሽቲ ኢና መጺና ሽዑ። ሓደሽቲ ንዳ 52 ብጎኒ ኮይንና ሸዓይና ኣቲና፣ ድሕሪ ሓደ ለይቲ ኣብኣ ምስ ሓደርና ኸዓ ደቀ ምሓረ ክንኣቱ ምዃንና ኸዓ ተገሊጹና። ንጽብሒታ ንግሆ ሰዓት 10 ኢና ክንኣቱ። ኣብዚኣ ልክዕ ቦታና ፈሊጥና ጀባቡና ቡምባታት ጥራሕ ሒዝና ክንኣቱ ከም ደለና እንዳ ቁልቋል እያ ትበሃል እታ ቦታ። ሰለስተ ቁልቋል ኣለዋ። ጎልጎል እያ ከምዛ ዓውዶ ዓውዶ ትመስል። ልክዕ ኣብታ ሰዓትና ሓሊና ቀዳሞት ሃጀምቲ ሸውዓተ እዮም ኣትዮም። ፍሮይኒ ተስፋ ገርግሽ ዘላቶም ጓል ጆን ይመርሓ መስርዖም ሸውዓቲኦም እዚኦም ኣብኣ እዮም ዝወድቁ። ጆን ከብዱ ተሃሪሙ ይድሕን፣ እቶም ሽዱሽተ ስውኡ። ሕጂ እንታይ ኮይና እታ ሓይሊ ኣብ ቅድሜና ከዓ ስለ ዝኾኑ፣ ነቲ ሕጊሲ ፈንጺግናዮም። ነነጤራ ኣትያ ማለት እዩ። ኣብዚኣ ከዓኒ ኣብ ሓንቲ ደቂቕ 16 ስውኣት ኣጓኒፎምና። በዓል ግርማይ፣ ሕሶኖ፣ ፍሮይን ጀሊዕ፣ ካልኦት ሕድራይ፣ ወዲ ዓዲ ጎልጎል። እዚኦም ሕጂ እዚኦም 16 ዋላ ሓንቲ ኣብ ሓንቲ ደቂቕ ሲ እሞቶም ኣለዉ ድበሃሉ ኩላ ምላሲ ምሩፃት ልክዕ እታ ድኸበደት መስዋእቲ እቶም ኣለዉ ድበሃሉ ጀጋኑ ኣብ ሓንቲ ደቂቕ ምጥፍኦም እዚኣ ንዓይ እዚኣ ጥራሕ እያ ከባድ ድብላ ኣብ ህይወተይ፣ ኣብ ህይወት ናይ ገድለይ። ሕራይ ለምለም፣ ድሕሪ ናጽነት ከዓ ሕፅር ዝበለ ህይወትኪ ክትገልፅልና ቴሌፎን ክትድውሉልና ትኽእሉ ኢኹም። ህይወትኪ እስኺ ኣደ ሰለስተ ኣዋልድ ኢኺ። ሓንቲ ድሮ ወሊዳ፣ ሓንቲ ከዓ ነብሰ ጾር ኣላ። ዓባይ ኣኺልኪ ኢኺ። ኣብ ቀረባ መጻኢ ተብል፣ እታ ሓንቲ ከዓ ተምሃሪት ኣላትኪ። ሕራይ ድሕሪ ናጽነት ህይወትኪ ከመይ? ሄሎ፣ ቴሌፎን ኣለና። ሄሎ። ሄሎ። መርሓባ። ደሓን ዶ? መን ክብል? ረዘነ ወልደ ገብርኤል ወሎ በሃል። ካብ ደቀ ምሓረ። መርሓባ ወሎ፣ ከመይ ኣለኻ? ሓይና መስገኖ። ደሓን ዲኻ? እስኪ ሕራይ እንታይ ክትብለና ትደሊ? ኣነ ሲ እቲ ታሪክ ናይ ለምለም እንደ ከም ታሪክ ኣልዒለ ናይ ደቂ ኣንስትዮ ካብ ሓፈሻ። ሕራይ። ሕጂ ለምለም ኩሉ ነገር እያ። ማለት ሲ እቲ ምስቲ ዕድሚኣን ምስቲ ድቃን ካልእን ካልእን ርኢኻ እንታይ ሽሙ ክትብል ኣይትኽእልን። ሓፈሻዊ ከዓ እቲ ጥንካራ፣ እቲ ሓፈሻዊ ዝምድናኣ ምስ ኩሉ እቲ ልቦናኣን ኩሉ ናብ ግምት ኣእቲኻ ልዕሊ ኩሉ ከዓ ቆራፅነት ነቲ ኩሉ ተቐቢላ ከምቲ ዝበለቶ ምስ ለምለም ሲ ካብ ተመደበትላ ካብ ወርሒ 1 80 ስጋብ እዛ ብሕርስን ብጥንስን ብመውጋእትን እንተዘይኮይኑ ተፈላለዩና ስለ ዘይንፈልጥ ኩሉ ነገር ብሓባር ስለ ንሳተፎ ነበርና ኩሉ ነገር እየ ዝፈልጦ። ሕጂ ለምለም ከዓ ኩሉ ነገር ስለ ዝኾነት ከምቲ ዓንተወይ ዝበለቶ ጓል ሓረስታ እየ ስለ ዝበለት ነቦይ መብራህቱ ትሕግዞ ነይራ ኩሉ ኣብ ገድሊ ከዓ ብኡ ቀፂላቶ። ስለዚ ጅግንነታ ይኹን ካልእ ክገልፆ ይደሊ። ብሓፈሻ እታ ናይ ሻድሻይ ወራር ተሃርመትላ ግን ሻድሻይ ወራር ክጅምር ከሎ ኣግዝግዛ ኣጥቂዕና፣ ኣቱ ምቅራብ ዕለት 12 ኣግዝግዛ ኣጥቂዕናስ ድርኡ ንግንባር ናቕፋ ጸላይ ይወፍር ስለ ዝነበረ መጺና ጉዕዞ ጌርና ነቲ ዝፋዕና ዝነበረ ሒዝዎ ስለ ዝጸንሐ ኣጥቂዕና። ሕጂ ተን ክልተ ጋንታ ብድሕሪት ስለ ዝኣተና ሓንቲ ጋንታ ካብ ብቅድሚት ስለ ዘጥቅዐት ብጎድኒ ስለ ዝኣተና ትሒታኣ ክልተ ጋንታ ነርና ምስ ጋንታኦም ለጊብና። ዝኾነ ግን እቲ ብቅድሚት ተኹሲ ምስ ተኸፍተ ከም ዝበለቶ ኣብ ግመን ዛዕዛዕታን ስለ ዝነበረ ተሃሪማ ረጊፀና ሓሊፈን ኩሉ ትንሳይ ከም ዝሃደማ ግን ብድሕሪ ስለ ዝነበርና ኣትሪፍና ኢና ማለት እዩ። ምናልባት ከምዚ ዝበለታ ኣብቲ እዋንቲ እውን ዘውዲ በርሀ ኩሉ እያ። እታ ሓረስታይ ትብል ሳጓ ምናልባት እንታይ ደርብኺ ኢልዋ እቲ መራሒ ኢልና ነበረስ ኣነ እዛ ሓረስተይት ኢላቶ ሓረስተይት ኢልና ኢና እውን ንፅዋዓ ነርና። እቲ ጅግንነታን እቲ ካይዳኣን ከዓ ልዕሊ ኩሉ እሳይ ዝበለቶ እዩ። ካልእ ምናልባት ምስኡ ምስቲ ናታ ጅግንነት ይኹን ካልእ ሓፈሻዊ ናይ ደቂ ኣንስትዮ ኩነታት ክገልጽ ተኮይነ ሓንቲ ዛግረ ትበሃል ነይራ። ኣብ ምዝላቕቲ ሕሉፍ ሓሊፋ ኣብ ምዝላቕስ ኣቲ ብረት ኢንፎርቲን እምበር ዓኪሳትኒ ኢልዋ ሓደ ዓካስ ሓፂን የለን ሽነሉ ክትኩሰልካ እዩ ኢላቶ። ካልእ እውን ኣልጋነሽ ኤዱ ትበሃል ነይራ። እንዳ 17 ሲ 85 ንድፋዓት ክተታ ተባሂለን ሓላፊ ስለ ዝነበረት ኣብቲ ፃብራ ክተኽትተን ክኢላ። ናይ 3 ወርሒ ሕርሲ ከለዋ ኣነ እውን ኣይተርፍን እየ ኢላ ከዓ ምስአን ከቲታ። ተቆሪፃቶ ግን ናይ ብሓቂ እቲ ግዜውን ስለ ዝተፀንቀቐ ፅሙቕ ኣቢል ክበል ኣቕርብልና። የቐኒየልና ወሎ፣ ብጣዕሚ ነመስግነካ። ሕጂ እንታይ እየ ኣነ ድብል ኩሉ እቲ ውግእ ትተኣትዎ ኣዋልድካን ኣወዳትካን ብሓደ እንዲኻ ተኣትዎ። እወ ተን ደቂ ኣንስትዮ ከዓኒ ኣብ ድልዓለ ሓላፍነተን በፅሓ ነይረ። ሕጂ ናይ ሓንቲ ምልስ ድሕሪ ኢለ ናጽነት ህይወትኪ። ኣይወ፣ ድሕሪ ናጽነት። ሕራይ፣ ድሕሪ ናጽነት ልክዕ 96 ኢና ተጣይስና። ድሕሪ 2 ዓመት 3 ዓመት በዚ መንግስትና ማኪና ተማሂርና። ብሓንሳብ 27 ደቂ ኣንስትዮ ይምሂርና። ኣብ ሰለስተ ኣውቶስካላ ትሽዓተ ሰባት መቒሉ። ሕጂ ኣጋጣሚ ንዓይ ኣውቶስካላ ሰገን ተኽሊት ሃይለ ድብሎ እዩ በፂሕና ንትሽዓተ ዋልድ፣ እቲአን ካልኦት ከዓ ከከምኡ። በቃ እዛ ትምህርቲ ጀሚርናያ። ብጣዕሚ እዚ ወዲ እዚ ብኣጋጣሚታት፣ በዚ ኣጋጣሚ እዚ ከመስግኖ ደሊ። ንዕኡ ጥራሕ ደይኮንኩ እንተላይ ንዘርእዝጊ ዳዊት ንወዲ ገድሉ መጓዓዝያ እንዳ ቀያሕቲ ኣውቶቡስ። ኣብኡ ስለ ነበርና መጀመርታ ቶሪኖ ስለ ዝነበርና ኣብዚ ሕጂ ልክዕ ምስቲ ስራሕካ ከየቋረፅካ ክንዲ ጥዕመካ እንዳገበሩ እዮም ኣምሂሮምና ንዓና። በቲ ትሰርሕ፣ በቲ ከዓ ነታ ትምህርቲ ከዓኒ ከም ትጥዕመካ እንዳበሉ እዮም ምሂሮምና። ኣብዚኣ ሕጂ እዚ ኣውቶስካላ ሰገን ተኽሊት ብጣዕሚ ኢና ነመስግኖ። ኣጆኹን ዋላ እንተተረፍካ፣ ሎሚ እንተተረፍክን ፅባሕ ክትሓልፋ ኢኽን። ኩሉ ግዜ ናይ ማኪና እንታይ ከምዚ ማኪና ሒዝክ ኣለኺ? ግዜ ከደና ኣሎ። ሒዝና ደሓን ሕራይ ሳልሳይ ኢና ኣውፂእና ሳልሳይ ኩላህና። ኢና ድሓን ፍቓድ። እወ፣ መኒባስ ናይ ህዝቢ እዚ እንዳ ቀያሕቲ ኣውቶቡስ ተን መኒባስ ንሕዝ ነርና። ብድሕሪኡ ከዓ ቶዮታ፣ ዝኾነት ቶዮታ እንዳ ማዘጋጃ ቤት ምምሕዳር ኢና ኸይድና። ኣነ ሕጂ ስጋዕ እዚ ቅድሚ 2 ዓመት ድኸውን ኣብ ተፈላለዩ ድኾነት ዓይነት እንዳሓዝና ህይወትና መሪሕና ማለት እዩ። ሕራይ ኣርሕዶ ብኸመይ ወፂኣትኪ? ሕራይ ኣርሕዶ ገና ከይተወዛዕኹ ብሃድየ ከይበፃሕኩ እያ ወፂኣትና ኣብ ሕዳይ። ክልተ ኣወዳት ነይሮም ምሳይ ድመፁ ተጋደልቲ ማለት እዮም፣ ካብ ክፍሊ ታዕሊም። ሕጂ እሳቶም ኣጉባዝ እዮም፣ ድልዱላት እዮም። ኣነ ከዓ ደቂቕ ድበልኩ እየ ነይረ። እቲኦም ክልተ ኣብተን ሓዲኦም ምስ ሃቦም ጠዊል፣ ዕመር ጠዊል፣ ወዲ ፈረጅ ኣነ ከዓ በፂሐዮ። ኣንታ ብኣሞይ ከምኣ ጌርካ፣ ሕጂ ከዓስ ነዚ ኣርሕዶ ኢልካ እዞም ገገጀፍቶም ከ ክንገለ ናፍቲ ሂብካስ እዚኣ ደቃ ኣርሕዶ ደቃ ካስ ናባይ ትበኒ፣ ብኣሞይ ከምኡ ጌርካስ ሕጃ እዚኣ እኳ መርሕዶ እያ፣ ፅባሕ ንጎ ከዓ ጎበዝ ክትከውን እያ ኢሎም። ብኸምዚኣ ሕጂ እታ ዘረባ እውን ተሰሚዓ ብድሕሪኡ ድፋዕ ክርኢ ኢሎም ምስ መፅኡ ንሕና ከዓ ምስ ሓደ ዓንደ ብርሃን ድብሎ ብረት ሒዝና ስለ ዝፀናሕና ዋርድያ ክንሕሉ ኣርሕዶ ስበር ረኣያ ገለ ተባሂላ ኦቲ ስለ ዝሰምዓ ሕጂ ነታ ሓይልና ነጊርዋ ብኸምዚኣ እታ ኣርሕዶ ኣርሕዶ ለጊባትኪ። እዋ። ኦ፣ ለምለም ይቐኒየለይ ብጣዕሚ ኣመስግነኪ። ኣነ እውን ይቐኒየለይ። ሕራይ ክቡራት ተዓዘብቲ ኣብ ዕላልና ተሳቲፍኩም ክትኮኑ ተስፋ ንገብር። ዝመፅእ ረቡዕ ብኻልእ ትሕዝቶ ኢና ክንራኸብ። ንሎሚ እዚ ወደሓንኩም ደሓን ቀንዩ።